ሰላም ዝኸበርኩም ተኸታተልቲ መደብና ኣብዛ ሓዳሽ መደብና ሂምፓስ ኢንተርተይንመንት ሎሚ ዓንቲ ናይ መጀመርያ ቪድዮ ኢና ክንፅዕነልኩም። እዚ ከዓ ብጠለብኩም ኢና ሎሚ ዓንቲ ክንፅዕነልኩም። እሳ ከዓ ንድምፃዊ መልኣክ ኣብርሃም ኣብዚ እዋን ብዛዕባ መንደላይ ትብል ደርፊ ኣዛራቢ ስለ ኮይና ዘላ ኣብ ሙሉእ ዓለም ብዛዕባ ንኽዕል ኣለና ኣብዛ ሳባን ሆቴል ኣለኹ ኢልና ኣሎ። ሕጂ ናብኡ ክነብልና ናብቲ ሙሉእ ትሕዝትኡ ድማ ምሳይ ሰዓቡ ሕራይ እምበኣር ዝኸበርኩም ተዓዘብትና ስነ ጥበበኛ መልኣክ ኣብርሃም ብብዙሕ ደርፍታቱ ጥራይ ዘይኮን ንካልእ ስነ ጥበበኛታት ብዝህቦ ዜማታት እውን ዕዙብ ሽም ዘጥረየ መንእሰይ እዩ። ከምታ ደርፉ ጥኢት ዝኾነት ወኒ ከዓ እዩ ዝውንን ናይ ደሞ ዕላልና ኣብ ውስንቲ ደርፊ እያ ክትከውን መንደላይ ተኸታተልና ንፍሉይ ትሕዝቶና ሳብስክራይብ ሼር ላይክን ኮመንትን ጥራይ ዘይኮነ ንክቅርበልኩም እትደልይዎ ስነ ጥበበኛ እውን ናይ ምምራፅ መሰልኩም ሙሉእ ምዃኑ ክንሕብረኩም ልዑል ሓበን ይስምዓና። ስነ ጥበበኛ መልኣክ ኣብርሃም ኣካል ናይ ዛ ሰፊሕ ተቐባልነት ዝረኸበት ሙዚቃዊ ጥበብ መንደላይ ኮይንካ ቻነልና ሂምፓስ ኢንተርተይንመንት ንቓለ ምሕተት ክንዕድመካ ሓበን ይስማዓና። ቴንክ ዩ ኣነ እውን ሓበን ይስማዓኒ ነዚ ዕድልኩም ምዕዳምኩም ቴንክ ዩ ኖካ ብስም ሂምፓስ ኢንተርተይንመንት የመስግነካ። ከምዚ ዓይነት ፅልዋ ዝፈጠረ ስራሕ ምፍራይካ ዓብ ፃዕሪ ዝሓትት እዩ ሞ ደጊም እንኳዕ ፍለ ፃዕርኻ ሓፈሰካ ኣብለካ ብዙሕ ተኸታተልቲ ዩቱብ ብፍላይ ከዓ ናይ ቲክቶክ ስራሕ ኣዝያ ገራሚት እያ ዘላ መልኣክ እዛ ደርፍኻ እስከ ከብ ምእተው እዩ መንደላይ ከም ቃል እንታይ ትርጉሞ ንምብራህ እዩ ዝኣክል ንምንታይ ከ መንደላይ ኢልካ መጀመርያ? ሕራይ መጀመርያ ከምቲ ኣቐዲመ ዝበልክዎ ንሂምፓስ ኢንተርተይንመንት እቲ ዝገበርለይ ዕድመ ከመስግነ ደለይ ቀፂለ ቃል ብቓል እንድሕር ኮይኑ እቲ መንደላይ ዝበሃል እንታይ ዝበሃል ኣሎ ምስላ ናይ ኣቦታትና ቀጢን ኢልካ ተመናይ ትርገፅ ዝበሃል ምስላ ኣሎ እጂ ውሑድ ከዓ ኣብ ግዝፍን ኣብ ጉልበትን ዝኣምን እውን ኣሎ እቲ ዓቕሚ ተመን ቀጢን ኢልካ ኒዕካ ትነክሶ እትረግፆ ነኽሰካ ምስነኸሰካ ከዓ ትገጥመካ ከዓ ሩድ እዩ ግን መንደላይ ከዓ ካባትማን ዓሌት ከዓ ፍልይ ዘብሎ ከዓ ኣሎ ቀጢን ኮይኑ መርዛም ኣዝዩ መርዛም ከዓ ንኺሱስ ዘይምሕር መርዛም እዩ እጂ ተቓል ብቓላ ነዚኣ ትመስል ማለት እዩ። ሕራይ መልኣክ እዛ መንደላይ ትብል ደርፍካ ኣብ ውሽጢ ክልተ ሰሙ ልዕሊ 1,000,000 ረኣይቲ ከምኡውን ልዕሊ 16,000 ላይክ ረኺባ ኣሎ ኣብ ማሕበራዊ መራኸቢታት ኣዝዩ ኣዛራቢ ደርፍ ኣሎ እንታይ ፍሉይነት ብዙሕ እኳ ፍሉይ ዘብሎ ካቲ ቅድሚ ሕጂ ዝሰራሕ ክዎ ስራሕ ኣዝዩ ብዙሕ ዝተጋነነ ፍሉይነት ኣለዋ ኢለ ኣይዛርብን ግን ምናልባት እቲ መድረኽ ገለ ስምዒታት ኣብ ህዝቢ ከና ክሳይ ስምራት ገዲፉ ፀኒሑ ክኸውን ዝኽእል ናዩ ናይ ዘይገድስ ናይ ገለገለ ስነጥበባዊ ስራሓት ድሓር ድሒርካ ከም መልሲ ገይሩ ሓስባ ብልክዕ ከዓ ከምኡ እዩ ኩሉና ከም ንፈልጦ እንታይ ህዝብና ሲ ዓሚዩ ምቐኒ እዩ ኩሉካ እዋ እቲ ዘይሕለም እተ ዘይከውን ዘይሕለም ዘይግበር እምበር ሕልሚ ክሕለም ከዓል እቲ ዘይግበር ዘይከኣል ነገራት ከም ዝከኣል ገይሮም ገለ ክብሉ ግን ናይ ዝበልካ ናይ ዝፍከርካ ኣይኮነን ሓሚሙ ፀኒሑ ድሓር ድምፂ ኮይናቶም እዛ መንደላይ ድምፂ ወይ ከዓ ልሳን እቲ ሰም ዝብልዎ ብልክዕ ከም ድምፂ ኮይናቶም ክትከውን ትኽእል እያ ዝብል ግምት ኣለኒ ከምኡ ከዓ ክኸውን ዝኽእል እምበር ካብተን ዝተሓለፋ ስራሓት ኣዝዩ ዝተጋነነ ፍሉይነት የብላ እቲ እዋን ግን እዋናዊት እንታይ ክፅበየ ዝፀንሐ እቲ ህዝቢ ሲ ልሳን ክብሎ ፀንሐ ኢለሉ ነቲ ክብሎ ፀንሐ ስለ ዝበልክዎ ብልክዕ ከምኡ ይኸውን ዝኽእል ንመልሲ ተሰርሕ ቅድምኣብ እሱ ኩሉ ግዜ ትትብሎ እዩ እቲ ሂወት ናይዚ ህዝቢ ሂወት ናይዚ ጅግና ሰራዊት ናይ ህዝቢ ኤርትራ ኮታስ ናይ ሙሉእ ህዝቢ ኤርትራ ሂወት ይሱ ትኡ ተባሂሉ ዘሎ ግን ምስ እዋን ግን ኣጋጣሚ ከምዚ ክብለካ ፀናሕኹ ገለ ኣብዝሓለፈ እዋን ገለ ስምዒት ናይ ህዝቢ
ክሳይ ዝገበረ ኣጋጣሚታት ነይሩ ብልክዕ ከዓ እዩ ብልክዕ መልስን ፈረቓ ንበር ከዓ ቀልጢፍ እያ ብማሕበራዊ ሚድያ ተዋዕሙ እያ ቀልጢፉ ሰብ ናትካ ስእሊ ክገብር ጀሚሩ መንደላይ ድብል ፕሮፋይል ፒክቸር ቀይሮ ጀሚሩ ከምኡ ናት ትፈኩ እዚ ቀልጢፍ እዩ ኣናዋፅቕ እዩ ቀልጢፉ ዶ መፅእካ ንዓፋት ዝመልስ ሰባት ደው ኢሎም እንታይ ዓይነት መልሲ ኢሎም ዶ ከምዝላ ደፍተር ምኮ ማዓስ እዋን ሰሚዕካ ማዕርፍ ምስ ከምዝዓዘዛ ትዛበል ናይ ብሓቂ ከምዝበልኩካ እቲ ፍሉይነት ኣዝዩ ዝተጋነነ የብላን ካብቲ ቅድሚ ሕጂ ዝሰራሕ ኮ ስራሓት እቲ ግብረ መልሲ ግን ካብ መጠን ንላዕሊ ካብቲ ዝተፀበኸዎ ንላዕሊ ብዙሕ ህዝቢ ናይ ባሓቂ ሓጎስ ክገልፅ ድብለልካ መንእሰያት ዓብዪ ንእሽተይ ማእከላይ ኮታስ ብምሉኡ ካብ ንእሽተይ ክሳብ ማእከላይ ኣብቲ ዓብዪ ዕድመ ዘሎ ኩሉ ኣብ ደረጃ ዓድመት ከይፈለየ ናይ ባሓቂ ብፅቡቅ ኣስተማቂርዋ ኣዝዩ ፅቡቅ ግብረ መልሲ ከዓ ክሳይ ገይሮም ንማለት እዩ ቴንኪዩ ህዝቢ ኤርትራ እጅኹም ክብሎም ፈቱ ካ በዚ ጋጣሚ ቅድሚ ናብ ናብዛ ናይ ትሕዝቶ ደርፍና ኣሰራርሓ ምስጋርና ኣብ ቲክቶክ ዝመሰጠካ ስራሕተ ገ ካኣብ ቲክቶክ ዝተሰርሐ መፅካ ሪኦ ምካዶ ማራ ተሓቢና እምበር ናይ ባሓቂ ዝወለዶ ንባሓቂ ሓይሽ እዚኣን እዚኣን ኢለ ኳ ክፈል እንተዘይከኣልኩ ግን ዝወለዶ ዝመንእሰይ ብምሉኡ ናይ ባሓቂ ስምዒቱ ክርእካ ከሎ ኣለኹ ክብል ከሎ ካብዛ ዓቢ ሓጎስ የለን ሓበን የለን ብዛዕባ ሃገሩ ጉቡእ ካብ ጉቡእ ንላዕሊ ኣፍልጦ ርድኢትን ሃልይዎ ከምዚ ዓይነት ግብረ መልሲ ክህበ ከሎ ነዚ ስራሕ ናይ ባሓቂ ንዑ ከምዝተሰርሐ ፈሊጡ ከምዚ ዓይነት ግብረ መልሲ ክገብር ከሎ እዚ ቲክቶክ ዝያዳ ኣብዞም መንእሰያት ናብዞም ናይ መንእሰያት ንእሽ መንእሰያት እንዲቲ ቀንዲ ታሽሙ ዝግበር ሕጂ ሶም ኣሰማቂሮም ናይ ባሓቂ ዝግባእ ግብረ መልሲ ክህቡ ከለዉ ከዓ ዓብዪ ሓበንን ፍናንን ተሰሚዕኒ ናይ ባሓቂ ኣጆኹም ከዓ ብሎም ነዞም መንእሰያት ከዓ ድምፂ ዋህራዮን ኣንበሳ ይድህሎም እዩ ብምባል ኢካ መቆትካ ጀሚርካ መን ኣንበሳ መን ይኸውካ ዋ እንታይ እዩ ኩሉ ግዜ ድምፂ ኣንበሳ ድምፂ ውኻርያን ኣንበሳ ይድህሎኒ ዝብል መጀመርያ ርድ እዩ እ ውኻርያ ታይ ትገብር እንታይ ይገብር ክንቁ ፀነ ኣይሚን ውኻርያ ውኻርያ ሲ ክትንቁ ፀንሕ ብገለ ኮይና ክትንቁ ፀንሕ ሓርታ ይብሎ እምዚ ናይ ዝብ ሓባሪት ኣስተኳሽ ማለት እዩ ዳርጋ ዝብኸውን ዘሎ ሓባሪትያ ይበሃል ድሓር ኣንበሳ በቲ ኮይኑ ሰሚዑ ድምፂ ውኻርያ ሰሚዑ ኣይዳሃልን እዩ ኣይስምብድኒ ሕጂ ኣንበሳ ማለት ኩሉ ግዜ እዚ ወለዶ ነዚ ሃገር ኣብ ደባት ኮይኑ ኣሪዱ ኣባይ ፀላኢ ከይደፍራ ብዘይተጉላባነት ተወፋይነት ዘገልግል ዘሎ ሰራዊትና ኣንበሳ እዩ ህዝቢ ኤርትራ ብሓፈሽ ማለት እዩ ኣንበሳ እቲ ብግዳም ኮይኑ ወይ ከዓ ብኣብ ጎረቤትካ ኮይኑ ዝፍክር ቀፃሊ ዝገዕር ከዓ ዋ ድምፂ ውኻርያ እዩ ድምፂ ውኻርያ ከዓ ኣብ ክስታይ ተዘይኮይኑ ኣብ ግብሪ የለን ኣንበሳ ከሎ ሲ ዋላ ሓደ ክስታይ የለን ማለት እዩዋይ ፅቡቅ ከላኪዮ ዓደይ ወርቂ ሚዛን የለ ዝትንክፋ ዝሕዛ ዘይበለ የለ ሓይሊ ህዝቢ ኤርትራ እንታይ ሓይሊ ህዝቢ ኤርትራ እዚኣ ፍልጥቲ ኣታ መልሲ ሓፃርያ ሓድነት ስምረት እዩ ፍቕሪ ሃገር ከዓ ክሳብ ዝሓለፈ ሰለስተ መዓልታት ናብ 16,000 ዝግምገም ኮመንት ማለት ርእቶ ተዋሂብካ ኣድናቆቶት ዝበዝሐ ውሉድ ካብ ነቐፌታ ብዝሕለፍካ መልእኽቲ ሚኢት ካ ሚኢት ዕጉብ ዲኻ ወይ ዘጣሓሰካ ሚኢት ካ ሚኢት ዕጉብ እምበር ሚኢት ካ ሚኢት ዕጉብ ብኩሉ ነገር ኩሉ ግዜ ስራሕ ከዓ ሚኢት ካ ሚኢት እቲ ዝመፅእ ኮመንት ኩሉ ሚኢት ካ ሚኢት ዋላ ይኹን ግን ኣነ በቲ ናይ ህዝቢ ግብረ መልሲ ዕጉብ እየ ናይ ባሓቂን ኣጅኹም ከዓ ኣብ ካሓሳ ከመውዕለኒ ካልእ ስራሕ ከዓ ኣሎብሎ ንኩሉ ህዝቢ ኤርትራ ደጊማ ማለት እዩ ሪ ኣብቲ ኮመንት ብዙሕ ኣንቢበነ ንዓኸውን ብቴሌፎን ውን ረቢሽካ ትኾኑ ኢኻ ንክንረኽበካ ጥራሕ ሲ ድሕ ክንደይ ናረኸ ቴሌፎን ብዝለካ ዘለ ርዳእኒ እስኪ ገለ ካብቲ ኮመንታይ መፅካ ብልክዕ
ግን ካብቲ ትዝክሮ ብዙሕ ክኾን ይኽእል ግን ግን ካብቲ ትዝክሮ እታ ሓንቲ ትደጋገም እያ ኣነ ኤርትራዊ ምዃነ ይሕቡን እየ ትብል ኮመንት ኣላ ብሓፈሽ ማለት እዩ ካልእ ኣብ ደዊ ኢሉ ብቴሌፎን ብዙሕ ዝብለካ ከምዝበልካ ብዙሕ ሰብ ደዊ ኢሉ ከምዝብለካ እታ ሓንቲ ተሓጉሰካ ግን መጀመሪት ንሳያ ከም መእተዊት ኣነ ኤርትራዊ ምዃነ ይሕቡን እየ እጂ ማዕርክ እንደምንታይ ፅልዋ ግድፋሎ ዝስራሕ እዚ ናይ ብሓቂ ይሕጉሰካ ኣነ ከዓ ሽዑኩም እብል ኣነ ኤርትራዊ ኮንኩ ኣነ እምበር እንኳዕ ኤርትራዊ ኮንኩ እንኳዕ ናትና ኮንካ እንኳዕ ናትና ኮንኳ ይብል ኣነ እምበር እንኳዕ ናትኩም ኮንኩ ናይ ብሓቂ ሕጂ እዚኣ ዝበልኩኻታ ክጅምር ከሎ ኣብ ምእታዊ ኩሉ ግዜ ዘይትግደፍ እንኳዕ ኤርትራዊ ኮንኩ ብሎ ትብል ኮመንት ናይ ብሓቂ ዋ እዚ ብዙሕ ኮመንት እዩ ንስ ገና ውን መፀካ ይሕዎ እቲ ሰቲ ማለት ናይ ስእሊ ቦታታት ኣበይ ናይ ክፋል ሃገር ናይ ሃገር ናይ ገለገለ በዚ ናይ ዓዲ በጊዖ ታሪካዊ ቦታ እዩ ግንባር ዓዲ በጊዖ ገለ በዚ ናይ ከረል መንገዲ ፍርቁ እውን በዚ ናይ መንገዲ ድርፎ ኣብ 3-4 ቦታታት እዩ እዛ ስራሕ ካብ ተገጢማ ክሳብ ተዘይማ ክሳብ ኣብ ክሊብ ኣብ ሓደ ግዜ ትመፅእ ክንደይ ግዜ መስሉ ዝገርመካ ዝተወሰነ እዋን እዩ ናይዚኣ ስራሕ መራ ዝገርመኒ ዋላ ኣነ ከማን ኣብ መንጎ ናእሽቱ ናይ ቴክኒካ ፀገማታ ጓኒፍና እምበር ካብዚ ዝተዘርግሓትሉ ቅድሚ 3-4 መዓልቲ ቀዲማ ክዝርግሓ ይትናትና ክስታይ ነይሩ እ ኣብቲ ሰራርሓ ክሳብ እቲ ኣስከሬን ካብቲ ግጥምን ዜማን ተወዋዲዱ ናብ ሙዚቃ ክሳብ ንሰርሖ ንበፅሒ ግን ኣብ ውሽጢ 2 መዓልቲ ገለ ይብል ከይጋረምኩ ኣብ ውሽጢ ክልተ ብዜማን ግጥምን ኣብ ውሽጢ 2 መዓልቲ ተዳልያ ከም ዝበልኩ ሓጂ ስምዒት ናይ ሰባት ነይሩ ብለካ ህዝቢ ሓሚሙ ነይሩ ተኣሽሙ ኢሉ ገለ እጂ ብዙሕ ሰብ ድውለለ እዩ መላእክ ከምዚ ኳ በል ኣሎ ኣነ ኣጋጣሚ ኣይበልኩ ነረ ምስ ገለገለ ዕርክትና እውን ኣሎ ድምፃውያን ከምዚ ኳ ኣለ ገለ ሓደ ስራሕስ ከምዚ ከምዚ ኣታ ከምዚ ኣሎ እንታይ እዩ እስከ ሰሚዐ እዩ ሓደ ስራሕ ተሰሪሐ ከምዝብልኩ ኸ ዋላ ሓደ ይኮነን ንዓንካል ኣባህላ ኢልካ ካልእ ናይ ህዝቢ ድምፂ ኢኻ እቲ ህዝቢ ዝብሎ ዝነበረ ዝስምዖ ዝነበረ ሕጂ ህዝቢ ከ ይድውለልካ ወዲና ሽዑ ልክዕ ኣብ ውሽጢ ለይቲ ድቃስ ኣይደቀስኩን ሓደ ይረገርመካ ከመይ ኢልካ ትድቅስ ኣይድቅስን ኢኻ ምስ ሰማዕኹዋ ጥራሕ ዘይኮነ ህዝቢ እውን ምስ ረዳእካ ምስ ሰማዕኹዋ ከዓ ሞ ግደፎ ኣይደቀስኩን ሓዲረ ሙሉእ ለይቲ ሰርሓ ሓዲረ እቲ ዜማ ገለ ንፅባሓይቱ ገብሮ ገለ ቢልና በቂ ኣብ ውሽጢ 2 መዓልቲ እታ ግጥምን ዜማን ተወዲኣ ኣብ ውሽጢ ሰሙን ሲ ሙዚቃ ብምሉእ ሰሪሕና ወዲእናዮ ማለት እዩ ኣብ ውሽጢ ሓደ ሰሙን ዘይ ቪድዮ ማለት እዩ ሙዚቃ ጥራሕ ከምዝታት መስል ነሩ ኖ ምስ ቪድዮ ዳዓር ቪድዮ ናይ ቪድዮ ጋጣሚ ካኣቲ መገሻ ኣሎ ገለለሱታት ኣሎ ዳርጋ ናይ 2 ሰሙን ገለ ምስ ቪድዮስ 2 ሰሙን ገለ ጌራ ክከውን ትኽእል እየ ኣብ መዳታ ንቋዕ ክበልኩ ዕወት ስራሕ ነይሩ ኣላታ ናይ ትማሊ ሓለ ንክትብል መጠንቀቕታ ናይ ዘይሰምዐ ወገን ድያ ማመን ዝዓለመ ድ ፍሉእ ብርግፅ እምበር ዘይሰምዓካ ብሓለ ንጊኢካ ዘስምዖ ድሕር ኢሉ ከዓ ፍሉጥ እዩ እታ ኣብ ታሪክ ዝፈልጣ ሓለንጊ ስለ ዘላ ከምኡ ማለት እዩ ነቲ ዘይሰምዕ ብሓለንጊ ተስምዖ ነብረሲ ግዜ ይመስለ ኣይወስኑ ብዛዕባ ሓፈሻዊ ግጥሚ ዜማ ኣሰራርሓ ኩሉ ምጅማር ክሰብ ምውዳእ ዝነበረ መስርሕ ኣለና መን ይሓሲቡ ብሓፈሻ ተሓሰብን ብከመይ ካበይ መፅ ዝነበረ ፀገማቶ መጋጢሞቶ ነረከ ፅቡቅ ነገር ኣርሕማ ነገረ መስራ እስ ሓፈሻ ግን ኣለ እወ ሕጂ ስራሕ ኣብ ይትረፍ ኣብ ውሽጢ ሓፂር እዋን ክሰርሖ ዋላ ነዊሕ እዋን ከም መደብ ሒዝካ ክሰርሖ እውን ክብድ እብል እንዲ ግን ንድሕር ድኣ ውሽጥኻ ናይ ባሓቂ ተሰሚዒካ ክግብር ኣለዎ ክውዳእ ኣለዎ ብሰዓት ኢልካ ግን ንኩሉ ነቲ ብድሆታት ከም ዓብ ብድሆ ይተሓስቦን ኢኻ ከም ዘጋጠመ ከም ክሳይ ኢኻ ትኸዱ ሕጂ ከም ሓሳብ ካ ዝበልኩካ እዚ ሓሳብ እቲ ህዝቢ ዝስምዖ ስምዒታት ንምስራሕ እዩ ተሰርሒ ማለት እዩ ሰናክናትፅቡቅ ብፅቡቅ ናይ ባሓቂ ብፅቡቅ ኣብ ዝኸድ ናይ ቦታ ካብ ፅቡቅ ንላዕሊ እቲ ክንገብሮ ከማን ከም ዝበልኩ እቲ ግዜ ዘየላቡ ኮይኑ እምበር ብዙሕ ዕድላት ክንሰርሓሉ ካልእ ክንገብረሉ ንኽእል ዕድላት ነይርና
ግን ምስ ጊዜ ንጓይ ነርና እቲ ሰብ ናይ ባሓቂ ውሽጡ ተጎዲኡ ተሰሚዕዎ ከሎ ኣብቲ ሰዓቱ እምበር ንቅድም ድምፂ ክኾነ ኣለኒ ኢልና ከምኡ ጌርና ስለ ዝገበርና እዩ። ዳኒ ከዓ ከም ዝብለካ ዳንኤል ጣዕሚ ኩሉ ግዜ መስግኖ ዳኒ ሓወይ ዓርከይ መሳርሕተይ ከመስግኖ ዝደሊ ኩሉ ስራሕቱ ዝነበረ ኣብ ወንዚፉ ናይ ክልቴና ዓወት እዩ ክኸውን ኣለዎ ኢሉ ብምሉኡ ዳርጋ ኣብቲ ናይ ቪድዮ እዋን ዝነበረ ሲ ንዓይ ክቐስር ክትቀስን ዋዕት ይካብለኒ ዳርጋ ባዕሊ ተጓይ ኩሉ ነገር ዝነበሮ ስራሕት ኣብ ወንዚፉ ገዲፉ ክንጓየ ኣለና ኢሉ ቀንዲ ኣብቲ ናይ ቪድዮ እዋን ክብሪ ሃቦዳኒ ኣኽቢሩ ከም ሃቦ መሳርሕቱ ዓርኩ ኩላ ነገር ገዲፉ ኣብዛ ጎነ ብዝጋጣሚ ከዓ እንታ ንከመስግኖ ፈቱ ቀይረሶ ዳይሬክተር ናይ ዛ መዳታውን ፅቡቅ ኣውት ስራሕ ኢኹም ማሪኹምና ፍረፃዕርኹም ኩዕራኢኩም ካብ ዩቲብ ንምስራዛ ከቢድ ውድብ ስራሕ እንተኮይኑ ገና ግነቲ ክሰምዕ ዘይደሊ እናደፍአ ስምዕ ትቅፅላና ስለምንታይ ከምዚ ዓይነት ፈተና ተኸይዱ እዩ ሰሚዐይ ሕጂ እዚ መድረክ እዚ እዋን እዚ ትሪኦ ኣለካ እቲ ውግእ ኣብ ናይ ሶሻል ሚድያ ምክርፋስ እዩ ዘሎ ብዙሕ እ ኤርትራዊ ከዓ ነዚ ኩሉ ነገር እዚ ድምፂ ናትና እዩ ናትና ድምፂ ኢሉ ነቲ ፀላኢ ዝሓስቦ ፀላእ ማለት እዩ እንድሕር ድኣ ከምኡ ዓይነት ፈተነ ገይሩ መን ዝፍትን ከምኡ ፀላእ ጥራሕ እዩ። ኤርትራዊ ግን ነቲ ፀላእ ከዓ ስዒርዎ ኣብ ዓወት ከምቲ ናይ ኩሉና ዓወት ከዓ ናይ ስራሕ ዝተዓወትናዮ እሶም ከዓ ኣብቲ መስርሕ እዚ ከዓ ተዓዊቶም ቋዓወት ናይ ኩሉና ከዓ ረኣና ቴንክ ዩ ካ ብሎም ክትስረ ካብቲ ዩ ንክትእሎ ብዙሕ ፀዓሪ ተኸይዱ ነገር ምሃ እዋ ፈሊጠ ዋ ኣይተዓወትና ዝበዝሒ ርእታታት ዝብል እዩ ኤርትራውነትካ ክሳብ ክንምንታይ እዩ ናይ ብሓቂ እዚኣ ከምዚ ዓንተ ወይ ዝበል ኩዕሳ ማለት እዩ ኣይ ም ፕራውድ ቱ ቢ ኤሪትራያን ትብል ርኢቶ ኣብ ኮመንት ቀዳሚ ትመፅእ ንሳ እያ ኤርትራዊ ምዃኑ ይሕቡን ካብ ዝዛዓቢ ሓበንካ ኢለን ኤርትራዊ ምዃንካ እንድሕር ናይ ብሓቂ ትኩርዕ ኣለኻ እቲ ዝሓብነካ ነገር ብመንነትካ ክትኩርዕ ከለካ እቲ ቀዳማይ ሓበን ንውሽጥኻ ነብስኻ ካብ ዝዓቢ ሓበን ኢለን ሱ ናይ ብሓቂ ዋ ኣብዛ ክሊብ ነቲ መዝገብ ኣያታቱ ክርኢ ንገብሮ ጥባሕ ጥባሕ ንሪኦ ኣሎ ዝምረፅኩም ምክንያት እንታይ እዎ ሕጂ እዚ እንታይ ኣብ ኩሉ ዝሕብረ ብሄራትና እዛ ሃገር እዛ ኤርትራ እዛ ኤርትራ ትበሃል ዓዲ ሕብረ ብሄራትና ብምሉኦም እዚ መሸደል ይበሃል እዚ ጥባሕ ጥባሕ ዘይብል የለን ሕጂ ኩሉ ብፍቕሪ ኣብ እዚ ህዝቢ ብፍቕሪ እስላማይ ዝበሃል የብሉ ክርስትያና ይበሃል ዝበሃል የብሉ ኣደይ ዓውድኻ መንደፍ ዝበሃል የለን ብፍቕሪ ብስምረት ነዛ ዘውዲ ነዛ ዓዲ ክትንክፍ ዝመፅእ ብስምረት ፀላኢ የባርሩ ሕጂ ንኩሉ ነቲ ሕብረ ብሄራትና ነቲ ሰራዊትና ንህዝብና ከም መግለፂ ኢልና ዝገበርና እዩ ምናልባት ኣብታ ናይ መጀመርያ ኣብ ኣርሓ እውን ነራ ከማ እያ እቲ ገዲም በዓል መሸደል ዘለዎ ነይርዎ ኣብዚኣ ከዓ ከም ቅያርኮም ጌርና ሓሲብናይ ሕጂ ማዕርክ ንምንታይ እቲ ፍቅርን ስምረትን ኣብቲ ህዝብን ሰራዊትን ንሓድሕዱ ሰሚሩ ብሓደነት ክሳይ ከም ዝገብር ንምፅብራቅ ነቲ ዘይፈልጥ ማለት እዩ ትፈልጥ ንሕና ታሪክና ንፈልጦ ኢና እሱ ማለት እዩ ነቶም ዘይፈልጡ ግን ነቶም ዝሓልሙ ዝብሉ ግን እቲ ስምረትና ክነርእዮም ነቶም ብብሄር ብዓሌት ክብወጃጅሉ ዝሓልሙ ፀላእቲ ማዕርክ ንምንታይ ስምረት ሰሚሮም ዕድል ዝበሃል ከም ዘሂቦዎ ንፀላኢ ንምፅብራቅ እዩ ማስእታ መርካብ ተሸጊርኩም ብልካ ደሊኹም ዘለኹም ሓሳብ ክተምፅእ እዚ ከምቲ ዓንተ ዝበልኩ ኣቀዲመ ኣይተሸገርናን ኣነብወገነ ኳ ደቂሰ የ ነራ ሽዑ ተዛንየ ዳኒ ግን ላዓልን ተሓትን ኢሉ ከምዝበልኩ ኣይተሸገረን ብመንገዲ ዳኒዮም ኩሎም ቶንተወሳኣት ገለ ኣይተሸገርናን ብልካ ደሊኹም ሎም ሓሳብ ሰባሰ ረኪብኩም እዮም ብልካ ረኪብና ኢና ከምቲ እዋን ከምቲ ግዜ እዩ ካልእ ክገበር ዝከኣል ነገራት ነይሩ ግን ምስቲ ግዜ ንጓየ ስለ ዝነበርና በቲ ዝነበረ ናይ ግዜ ገደብ ግን ተዓዊትናሉ ይብል ኣነ ሕራይ መላእከ ኩሉ ደርፍታትካ ውዑይ ስምዒትካ ዘንፀባርቕ እዩ ኣብዛ ደርፊ ከዓ ብሩእ እዩ ተጋሂድ እዩ
مخان از درف زیاد ماتر زه من دلایت من در لازم درف عینتی مایبت بفولی سمت کات اساسی ابزار سالسیتی ملودی سالسیت زیما مالتی مدرب زلا نه بحق نه عای دست بلند دگیم او دگاجی مقصم آخر لو ازیا تمسد اند دست بلند نه عای تعریف بل صم نبصی من دلای ود سواب فلای بفلای ما عزج اما النات مجبه ما يسوتيو أباي زقالبه مسيئو تستاينا يسعله كساب حجي دخي مزيبله حدا يقلس حدا ألاي وسن يبلو اللو كسن هزبي كسن نعي هزكا أسن بلك كأخوم يمزلو إزي سراح كيدنا خسر عقولنا أنا حابن تسمي الناس تملسنا له من سيات نعشتو من سيات انقليلهم وبا قلت بل بزعبا هاجرن هاجراونة تنزلون فقري سلا أباي زبهل كي دفرا زقد بعنا كله روحنا خنكفل إلهم كعلو لخان عشت قلع مرة بتعمي هتقرن زي هجي زي نايب حكي ريك تبلون كلها كت أنت تسمعت غا خامي زبلني عن توي من دلعي مالت كومي كت أنت مني من دلعي سوي غا أخسايز ببركة جي زي أباها لازي أنا عاي دست بلني عاون دست بلا كاتغون هنا كا دين بسمعت على زي سن بسفيت سمعت لو أبوه لي سمعت كبر بزح سو الأساس أبوه لي سمعت قص قصة طونا عند حسمه أنا لك عك خوالا كل الجنة عي لك إذا بهلا زيا كوميو لقنا أما يبل مجبي أي بالقلب بتا نهاجر نخبر نسأل أخي دفراسي أدوات تجادي مزلو ما يسويه ما يطرح يسويه ما يسويه إذا بخونني صباح نايت صباح نقول حسب مالتي إذا ودي لني كي بلا كموه بوسيدو نتزلو قول لتات حسراتات كموه بوسيدو زد لنجر كي أزازة زد ليو نجرات زد لين زد ليك كي بلا ما ينداسته أباي كم زغبر نعي أزيازا أباها لازيا بتعامل تمستاني كم زول كينا النات كاخستاي حجوب زيح ولا بقى بسفيت دا يسمع زبالة بسعيد في عيد يسمع تبل ما يبيتون الله بزوح زب فتواي كم قلت ما قلت واحد زفتي أزيلا نعي أزيادة استبلاني سومو نفسي من دلاي مدلاي ودي سواب بدلاي بدلاي عسرو ما النات مكبه ما يساتي أباي زكال بيقي وعلم زسر تباري من ناكت هذا السنة إذا قلت أنت قصتو يغري إذا أستغيب أنك أستاذ إذا رواني بانك هذا السنة إذا قلت أنت قصتو كمين تساني سلمتا كمين دلائكي أغاد منك قطع تقل من دلائكي كانت تصنع بغامي غا من دلائكي كنت تسكي كمين قصتو نايتي أرستي نايتا دارت أنك غامي تساني أرستي أنت قصتو نايب حتى كزي الناس أصلين معي مالتي بتناتي رادا أي الناس أصلين بتعم غات صبو زت إيمان إلى يجمد أنا جمن دلائك خم تأخذ مزبل كويس مالتي بهم مسيليا كم شم هي بيا ماني خا نزي زلو ولدو سي وين سمير خمس جبر يا بالكايو ما قلت بلو كتين كوين وستايس مع كاجن أو كتين زلو كل نجار كان زول كم دلائك سي مهر إذا بلاك هذا اللو غاز سراوي تزي عبيو نشتهو تغطين مسيو تنحجو ولدو مستم لايك أدم آياتاتو مستم كوين وهيدو تقبؤو أما فتسان زر كبزو لغا كمزو لكوها من دلاي إلا تساوي عيو أنا هجي أي ناس أسألانين زبل ردي تعلني أبدا صراحة كنت أقدم كلام بلاس كلام بزح أكلت من بس تسات كلام أكل لو أراك بدر بس كذي مثلاً أوكي لي لي أدي ورك ميزان إيدي غرس ستنك فان زعزان لي لي كلا أتوقن نجر لي لي ما أسك سنك حدر يبي لالو من دلاي مرزي حنزن زي معر تحيزن من دلاي مرزي حنزن زي سدر تحيزو يبلال يبلال زعم بابا قن اشوق بقيلا ك
ትሕለዋ ካብ ዓማ ፅጉዒላ ንመሰላ ዓለይክ ዋጋ ኣላ ብዝጋጣሚ ዝነደድ ከምስኒ ከማ ሳምሰሚዕና ኮኑ ዝመገለቻንና ብዙሓት ናይ ስነ ጥበብ ኣስተማቐርቲ እዛ ደርፊ እዚኣን እታ ንስኻ ገረስከያዘ ካላሽነ ትብ ደርፊ ቁልጡፍ ተቐባልነት ዝረክቦ ማንያት እንታይ እዩ ዝብል ከም ሕቶ ኣቅርብ ኢ ደሞ እንታይ ከም ትስ ነዛ ስራሕ እጂ ከምዝቐዲመ ዝበልክዎ እቲ መድረኽ እዋናዊት ኣብ እዋኑ ኣብ ሰዓት ስራሕ ኩሉ ግዜ ኣብ እዋን እንዳሕር ኮይኑ ዝያዳ ኣድማዓይ ይኸውን ከምኡ ኢለ ዝሓስብ እዋናዊ ስለ ዝኾነ ናይ ተመስገ እግረ መንገዲ ናይ ማለት እዩ ካብዛ ርእስታ ኢና ወፃኢ እዚሳ ከዓ እቲ ግጥሚ ፅቡቅ ግጥሚ ነይሩ ኣብታ ስራሕ ከዓ ዜማ እውን ሓቅሓሽ ዳሓን ዜማ እዩ ፅቡቅ ዜማ እዩ ዝያዳ ከዓ ደራፋይ ከዓ ንስራሕ ከዓ ሂወት ዝርአሉ ሂወት ዘልብሶ ከዓ እቲ ድምፃዊ እዩ ተመስገን ከዓ ፅቡቅ ገይሩ ስለ ዝደረፋ ማለት እዩ እጂ ኩሉ ተዋሂዱ ዳሓን ስራሕ ኮይኑ ማለት እዩ ናይዚኣ ከዓ ዋላ እኳ ዝያዳ ከም ዝበልኩ እቲ ግብረ መልሲ ዓይነት ስራሕ ከመይ እዩ ኣነ ብውሽጠይ ዓጊበ ደስ ኢሉ ንሰሪሐ እያ እቲ ሰብ ከዓ እቲ ዝፅበዮ ዝነበረ እቲ ድምፂ ክኾኖ ደጋጊሙ ዝብለኒ ዝነበረ ዝድውለለይ ዝነበረ ልክዕ ኣብቲ ሰዓቱ ኣብቲ እዋኑ ስለ ናብ እዝኒ ሰማዓ ዘቕረብኳ ኣይዋዓቂ ክኸም ክኸውን ይኽእል እዩ ግን ካብ ትሕሶታት ናይ ዘደርፊ እዩ ሕጂ ኩሉ ግዜ ንሓደ ሰብ ትልምኖ ገለ ትብሎ ማሳሰሎ ብዙሕ ዕድላት እውን ትህቦ ኣይፋል እንድሕር ኢሉ ግን መወዳእቱ ፀፊዕኻ ንድሕር ብፀፊዒት እንድሕር ፈቲንካስ ኣይሰምዕን ዝብል የለን ድሕር ዘይሰምዕ ኣሎ ተፀፊዒ ትሰምዕ ዝፍሉጥ እዩ ዘይሰምዕ እንድሕር ኣለኹ ዝብል ዘሎ ተፀፊዕ ይሰምዕ ከምኡ እዩ ሓደ ካብዛ ደርፍና ውፅእ ኢልና መልእከ እዛ ደርፊ እዚኦም ዝደረፍከ ብዙሕ ናትከ ቪድዮታት ይላዕላ ሶሻል ሚድያ ገለ ካብኡ ናይ ኣማ ፍርቂ እዳደርፍ ኣብሸንግራ ውፅእ ፈታውና ናብናብራ ፈቂ ኣብ ሸንግራ ብናቱ ደርፊ ክሪብካ ነርካ ዝቕርብና ፈቂ ስራሕካዮ ስራሕት እንታይ ኣሎ እዚኣ ልክዕ ኣነ ኣብርሃም ካብ መጠን ንላዕሊ መምህረዩ ናቱ ዜማታት ናቱ ግጥምታት ከም ወቅስ እንዳተጠቀምካ እንዳረኣኻ ኢና ክሳብ ዘዘላኽዋ ሰዓት ማለት እዩ ሕጂ እዚኣ ግን ዋላ ሕሊ ናይ ከማን ተወቕሰኒ ኣምላኽ ግዜን ዓቕምን ይሃበኒ ሓንቲ መዓልቲ ገብ ስራሕ ኣለኹም እምበር ቅድሚ ሕጂ ዋላ ሓደ ይገበርኩን ስራዝኹን ኩሉ ማለት ሓሳብ ሃበኒ ካብ ሓሳብ ዓዲ ተውዕለኒ ኢኻ ግን ግዜን ዕድልን እቲ ክሳይን ይሃበኒ እምበር ኣይተርፍ ንኸውን ኣረይ ንኣከ ናገና ምዛም ተቕላልና በዛ ደርፊ ደው ክትብልካ ዝግምት የብለይ ኤርትራዊ ኣብዘሎ በዛ ገላፂ ደርፊ ቀስኪስከያ ርግፅና ካብ ዝለዓለ ስራሕ ክፅብየከ ምኳኑ ዝሓሰብከ መፀኢ ስራሕ ኣለ መጀመርያ እንድሕር ኣብ መደምደምታ ገፅና ንኸይዳ ኣለና ኮይና ብዝጋጣሚ ንሙሉእ ህዝቢ ኤርትራ ኣቦነይ ኮይኑ ቀፃሊ ዝብሎ ዝደጋግሞ ኣጆኻ ናትካ ኢና እንቋዕ ናትካ ኮና ኣነ እምበር እንቋዕ ናትኩም ኮንኩ የቐኒየለይ ናትኩም ሞራል ናትኩም ሓይሊ ኢና ዓይ ከዓ ዘሐይለንን ዘባራትዓንን ከምቲ ኣቐዲምኩም ክገብሮ ኩሉ ግዜ ኣነ ከዓ ነዛ ሓንቲካ ሕጂ መፃ ብዙሕ ሕቶ ብዙሕ ሕቶ እንታይ እዩ ዝበሃል ሸውሃት ናይ እቲ ናይ ሙዚቃ ናተይ ሰዓብቲ ሸውሃቶም ክዕግብ ኣብ ምድላው ኣለኹ ብዙሕ ስራሕ ኣሎ በዚ ደው ምባል የለን ንቅድሚት እዩ ዘሎ ኣጅኹም ኣጆና ዛቻለና ህዝቢ ኤርትራ ኩ ምልዓሎም ዘሎ ሰ ተስፋ ገዱ ኣብ መወዳእታ ብዛዕባ ዛቻና እንታይ ክትብል ትደል ኤኒ ፓስ ኢንተርቴንመንት ሕጂ ጀማሪት እያ ዘላ ብዙሕ ደጋፊ ሓጋዚ ትደልየሉ ኣብዚ እዋን ገና እግሪ ተክሊ ስለ ዘላ እጂ ኩልኹም ፈተውቲ ብመንገዲ እዛ ቻነል እንሻላ ሓደ መዓልቲ የራኸበና ክውን ክሳብ ሽዑ ግን ሸር ላይክ ሳብስክራይብ ምግባር ኣይትሕመቑ
إنه كان عقاقة أبعوت تعالك يقول لك أبتل حبوز هني ملاكنا بزقاط أمو قد سقفته أبزا شامنا أنا مجمرة نتسعنا زرنا فيديو إذا ناتي الله تكون أبالي يوه بيلا أنا فرعة سمعني متسيق حتى كفولة زي بني عني زي عمام حرين بالقول بتعالي غنسلك فطول بشيناين بشيناين تعزف رام ملعب من الدقاء فيها Thank you. If you want to see us, we will be able to see you in the comments. Share, like, subscribe. Thank you. Thank you. Thank you. بارك الله فيكم تعزتنا 54 وتصنعكم من ابن صالح الملك ابراهيم كيركا ابتزلوا بحركة بزعبه زمن لا تقدر حتى تنسك انت انا ما سايحه كل ابريكم تستلكم حسب مرتي ابزا شان الزياء بجاكات لايك شير سبسكرايب ما يزرع لكم سنتين زعبه زمن صح وكفم لعب بتريلي مسرح كاوروكم اكلكم تصحفنا ابقى تصاني مستفر على سنتين مستفر على مسرحات كن راغبين ما سسنا نقول هنا Any pass, entertainment.